قياشي لبي تخطاتاليت لب ولا زانتا دراسي بينام في ساعتين تراخي تصفيت قبر ميكائيل مبل سلاسان شعاتن كفال تغير كان خمس الله حج فريدة زخون خوينو يغني لي انت هون كتحرق الله زسمعنا انت تزاربكو تسقم اللودي زسمعك تزارب كتبل لبسب كتقصل مني فقيد الكام انت يا ملو بملو مسلو يستوقن زلها انا مسلو يس يوقنكم مسحقه وقن كنا قديت አለን لو اس بدل الله كبل አይከልኒ ምክንያቱ ቀድመ መቅያሕካ ብዛዕባ ትብሎ ዝነበርካ ስለ ዝፈልጥ ሕጂ እንታይ ተረኺቢ ሎኤስ ናብ ጋኒን ተቐይራትካ ግደፋን ሎኤስ ብዛዕባ ሎኤስ ምንም ክሰምዕ ስለ ዘይደለየ ኢዱ ነፀገ ህያብ ካልእ እንተኾይኑ ስማዕ ሓብረኒ እሕብረካ እንዲ ዘለኹ ከሳብ ሕጂ ሓደ ዘረጋገፅኩ ሓቂ እንተሎ እታ ጓል ስማ ህያብ ኣይኮነን ተወሳኺ ሓበሬታ እንተድሊኻ ብሓባር ነፃር እዩ እዋ እስራኤል ተዓኒዱ ተረፈ ካርመል እኳ ክትብለኒ ፀኒሕካ ንሱ ካብ እግርን ላዕሊ ኣፍ ስለ ዝዕንቀፍ እዩ ርግፀኛ ኢኻ ርግፀኛ እየ እሞ ንህያብ ደው ኢለ ዶ ክሓታ ሞባይሉ ውፅእ እንታይ ኮይነ ኢልካ ብሞባይል ተሓታ ስመይ ከም ዘይኮነ መን ነጊሩካ እንተበለጥካ ኸ ንሱ ናባይ ክደፎ ብምባል ናብታ ህያብ ኢላ ሰላለየቶ ካርመል ክድውል ጀመረ ካርመል ሞባይላ ድምፂ ጌራ ክትቕበላ ምስ ጠመተታ በዚ መፂኡ ዘይበለቶ ሕፍረት ቀቢሩ ኣብ ፅፍራ ከምእታኣቱ ክብራ ኣብ ስራሕ ስለ ዝነበረት ኣብ ቅድሚ ሰራሕተኛታታ ሞባይላ ምቕባል ምስጢር ምብታም ኮይኑ ስለ ተሰምዓ ንደገ ክትወፅእ ብድድ በለት ዓይንታ ናብ ሰራሕተኛታታ ምስ ለኣኸት ግና ሰናይት ንብሕታ ኣብ ስራሕ ከም ዝነበረት ኣስተውዓለት የዲት ከዳ ነታ ተድምፅ ዝነበረት ሞባይል ዕሽሽ ኢላ ናብ ሰናይት ኣድሃበት ሰብ ፀቢዕዋ ውፅእ ኢላ ኣላ መለሰት ሰናይት ዓይንታ ብልዳት ተኺላ ካርመል ሞባይላ ቂም ከይበለት ክትቕድማ ብምሕሳብ ሸበድበድ እናበለት ናብ ደገ ተበገሰት ሞባይላ ግና ፃውዒት ወዲኣ ሃጠመት ክላእ ምስ ነብሳን ጸርጸረት ምክንያቱ ንሳ ክትድውል ትኽእል ኣይነበረትን ቀቢርዋ ዝነበረ ሕፍረት ይትረፍ ክትድውል ክትቕበል እውን ኣየፍቀደላን ኣብ ክንድኡ እስራኤል ደጊሙ እንተደወለ በዓል ክትፅበ ጀመረት ካርመል ናብ ሰፈራ ከይተመልሰትን ከላ ዒንታ ኣብ ስግር ጽርግያ ኮይኖም ናብ ዝዘራረቡ ዝነበሩ ዮዲትን ሃይለን ወሰዳ እቶም መንእሰያት ኣፍ ንኣፍ ኮይኖም ይዘራረቡ ብምንባሮም እንታይ ዳሎም ዝበሃሉ ዘለው ብምባል ብኣቓልቦ ጠመተቶም ኣዘራርቦም ስምዒት ዝነበሮ ስለ ዝመሰላ ከይዕዘብዋ ብቤትሮ ተኸዊላ ከተቋምቶም ጀመረት ሃይለ ኣእዳውን ናወናጨፈ ይዛረብ ስለ ዝነበረ ናይ ነገር ጥዕና ኮይኑ ኣይተሰምዓን ካብ ዝፈርሓቶ ከይወፀት ድማ ሃይለ ንዮዲት ብፅፊዒት ስለ ዝሃረማ ኣብ መንጎኦም ገላገልቲ ከኣቱ ተዓዘበት ኣንተ እንታይ ዝገብር ዘሎ ብስምባደድ መፀት መን እዩ ሰናይት ናብ ማዕፆ እናቕረበት ሓተተት ካርመል ግብረ መልሲ ከይሃበት ፅርግያ ሰገረት ነታ ክትዕገርግር ዝጀመረት ዮዲት ድማ ኣንተ እንታይ ጌርኪ እኺ ካብ ገላገልቲ ፈለያ ኣሓተተታ ናብ ፖሊስ ክኸይድ ዝተሓተተቶ ገዲፋ ዘይተሓተተቶ ዝመለሰት ዮዲት ትነብዕ ነበረት ኣፍንጫይ ደሚ ብምንባሩ ካርመል ኣብ ኢዳ ፀንሐ ሶፍት ኣቐበለታ ሃይለ እንታይ ዳ ወሪድካ ንሃይለ ተማዕትቶ በጃኻ ስምዒትካ ተቆፃፀር ኣብ ፅርግያ ጓል ክትሃርም ቁርባ ኣይተሓፍርን እሞ ድማ ክሳብ እትደሚ ንሃይለ ብገናሒ ስምዒት ኣጓጠጠትሉ ሃይለ ብዘይ ግብረ መልሲ ደኒኑ ሰምዓ ናዕናይ ሞ ስራሕ ንዮዲት እናወጠጠት ናብ ስራሕ ኣእተወታ ኣብ ከምኡ ኣጋጣሚ እታ ክትፅበያ ፀንሐት ሞባይል ድምፂ ከተስምዕ ጀመረት ካርመል ሽዑ እውን ኣይተቐበለታን ኣይደወልኩልክን እምበር እንታይ ኮን ጌራ ትኸውን እናበልኩ ብህንጢነት እያ ፅበየ ክቐኒ እስራኤል ንዛይድ ምስ ረኸባ ድሕሪ ሰላምታ ዝበለዩ ግዜ ምስ ወሰድክ ግና ዋዲቐ እዩ ንሆ እውን ሓበሬታ ክህበኒ ይመፀን ናቱ ዘይምምፃእ ኣብ ጥርጣረ ይሸሚም ንቐኒ ኣየራኽብክ ምን ሓቀይ ክስምዖ ዝቐነየ ስክፍታ ደርጓሓላ እዋ ኣበለኻ ዛይድ ውዕሉ ናይቲ ፍጻመ ብሞባይል ከተዕልሎ ስለ ዘይትኽእል ዘለዎ ቦታ ሓተተቶ ታክሲ ገይረ መጻእኩ ኣንተ እንታይ ክትብሊ ዛይድ ብዛዕባ ሓዋ ዝርዝር ሓበሬታ ምስ ሃበቶ እስራኤል እናተገረመ ሓተታ ማዕረ ክንዱ ደፋር ምዃኑ ፈልጥ ኣይነበርኩም
بلا منكسو بإيدو دقيفو مستا يدفير ومبر نسودابي قطو كما عينت عنكت تسمعني فلتن أبزات أفريخا أتو دلي نبوزا حسابات با تحفر اللوميخا أي تقاقخن سمعن دو نسادا انت إلا قلت ارتار حدير وادخول اندعي ملست زايد نعي قنا زبلتني يبلان حكيو علالو دسا يبلان حتو تاتو قجي متيلا كاو مستفلنا اتازقربت اللي حتو بحق حاو خديت بليانيرا حاويك خون اي تمنيتن انت اي تبلغ علي الرئيس نقنق إسرائيل أنا قاد اللي غيام بر كفلمان تقوار كي دقفكون انت هنا بخمس زبل كن زي كونه بفرحي افو عبيسو تمكي بليس قاتي أبكر مي أخوف زبل كوينون هاي تسمعنا حد استقاق غيا نسخخ علولن بينهم عدل زي ما أبكي كم يقير انت إسرائيل كارمل كنتاي كتب لني كم التحسب كزي وسيدا زربها قد سلات قدم من رقابهم كرع كبل كنديك زي حبرك ومسلكا مخنياتو كارمل كم تنفقس قوس زبل أوالد كم زي كونت فلت إيه أكايدان أزراربان هديو بزح لاقصون تزوترا يكونتن يترف صبو جرام زي تلاليو تسب مسايقوا هانت في لاي تزاربن كمو مخانا حبيريو خبكا سقيلي يزبجاها تكبار حوا ترأيوا بزي عقبت رأسها نقنقات حوي مخانك خحد استقدد كل قاتامي يقولي فني بزخوانا كي سعبن الناس قاكو نكارمل حيزيه هدما كالا مرات اينا برنن مو مستدفا في ويسعبكنن عند ايه سعيبنا خوان كارمل ماكينة سلازلات تاقنا قلتفنا اينا خابت خباب التصويرنا وا بعلت ماكينة دي اخي إسرائيل نفلم أوان بتسمعو أعميقو خاسب ترى كارمل بعلت ماكينة هي بعلت ماكينة بمبال بلبو السلاسلة ماكينة انت بولو خاخة ما يتمثل ماكينة مبر حبرهم يا عيني تركتا لبو خطقلت افتفلت الطاق ناب سلام زخدت إسرائيل نقل خليتات نزايدنا تأمته حسبه تا ماكينة عينة انت اتزحسبو زنبرخ يكون بلبونا تسلي حتى عينة هذا أبي ليا سلام انت يقنا حاتي تكاني نكارمل تفلت أديخا أما مرقتا مصحف كاكوا عدي مياني ري مو مصيادة سنبدي له حتى أقاتامي مصأتن ملست له كميات مسل كارمل ترطاريو أم على بخبت سحزتهوخ إسرائيل كاف فرحي خيوصة نكارمل أملكيتو حدا دحر تخالق حتوتات دردرة نتاف كيرواز نبره هياب زخونة مسناخل يقاتم كقدفا مرجو يكونن كارمل دا قطني لا قمات واليا صغرا ورق أون نويحنيو بزح وان تاكيت زلو ጫማ ያተዘውተር ፍሩያታ عينتا أو كتب لنن كلا كم تنسخات قلت سنوادد عينا عين كلايو إسرائيل بس نفس وكف سمع زنبرة مجلس هياب النحاسبة نزايد بسقاتي تمتا نبرة انتهت بزلا زوال نفسو حتى بتي سمع زنبرة ملسي زد اليو بزو حتو تاتيو نبا عمرو زمت سنيرو كارملن هيابن بملكع ترايدين زماساسلا ويسكالت مماساسلا اللون بمبال دما نسقاتو أبرخو مجلسي ناي زايد نعركيو هزخاخيرو أبي ملك كارمل يلوز تقصو سم زيادة خالق مراقا كتخونو مست زيدليو حق دما تفاتقتا أب تقاقي كونن مالدي نفلما أوان ناي عركو زربا كاب حق زرحاق خمزي كونه كأمن تقدده أمونغو كخون زيدليو قداي دما تقرقيرو ترفا قوم قنا خونه يكلني بينا يقاط عم خنراخم نخل سلم انتاي كخال انكلو سما هي بلات اللالين بزحات زي ملسوم حتوتات أبا عمرو متيوم أجنقو طريرا فنجا دياخ طريرا فنجا خميدي نتوم ملسس سأن اللوم حتوتات قوسيو نزايد حتتا اتا ناي مجرشات تسفاو نساخوينا تسمعتو كتلف على فن دلي خنبر تفلتايخا بلد زايد عين عينو النات أمتات أي فلتاني قمتي يزلخ بل إسرائيل كابزو حت عفر هيك وطئنا فتنا ورماي أدمت أبلبو دحر قبر ملس مهاب اتيار السقير دليو مو بقزاكم السراغبكم عوخ كوري خو نمبر مخور راين تبولو خاخة كرخبك كاز تهوخ كل مغنيات نسوك وايو مساي كوري سلازلو
ናይ ግድን ድማ ክመፀካ ስለ ዝኾነ ህድእ ኢልካ ረዳኣለይ ቀዲሙ ከይረኸበካ ስጋኣት ሓዲርኒ ይቐንዩ ብዛዕባኡስ ኣይትሰከፊ ኣቕሰና ኣብ ዘይቅሱን ኩነታት ኮይኑ እስራኤል እቲ ካብ ዓርኩን ካብ ዛይድን ሰምዖ ኣብ ጥርጥራ ዝሸመሞ ጉዳይ ድቃስ ክህቦ ይከኣለን ድቃስ ክረክብ እንተኾይኑ ድማ ናይ ግድን ከረጋግጽ ከም ዘለዎ ኣመነ ከምኡ ምስ ሓሰበ ብቐጥታ ናብ አቢሜሌክ ደው ኢሉ ብህፁፅ ክረኽቦ ከም ዝደሊ ሓብሮ ዳሓን ዲኻ እስራኤል አቢሜሌክ ካብ ጥርጥራ ከይወፅእ ሓተቶ ብዛዕባ ህያብ ዕላል ነይሩኒ ኣጊዱ ሓብሮ እቲ ዝበልካዮ ብኻልእ ሰብን ስለ እተደግመለይ ሓቅን ዘይሓቅን ከረጋግጽ ድል ኣለኹ ስለዚ ግዜ ከይወሰድና ንራኸብ እሞ ሃንደበት ሕጂ ሎሚ ምስ ሰብ ቆፀራ ሒዘ ኣለኹ ጽባሕ ግና ብዝጠዓመካ ሰዓት ክንራኸብ ንኽእል ኢና ጽባሕ ዳ ምስ ህያብ ቆፀራ ስለ ዘለና ኣይጥዕመንን ዘይናሕፅሮ ብሞባይል ክነዕልል ኣይንኽእልን ኢና ከይበዝሓካ እምበር ፀገም የለን ኣነ ግና ተራኺብና ክነዕልል ደስ ምበለኒ ምክንያቱ ከምቲ ዝበልኩኻ እታ ጓል ህያብ ኣይኮነትን ስማ መን እያ ስማ ከይሓባእካ ንገረኒ ሃንደበት እንዲያህልም ኢላትኒ ካርመል ክብሎ ስለ ዘይደለየ ኣመኻንየ ካርመል ኣይኮነትን ስማ ካርመል ኣይኮነትን ካርመል ዳ ከመይ ገይረ ክርሳዕ ነገር ከሳውር ዘይደለየ አቢሜሌክ ጻዕዳ ሓሶት ሓሰወ ባቃ ሕራይ እስራኤል ሞባይሉ ዓፀወ እቲ ዝረኸቦ ሓበሬታ ብኸፊል ቅሳነት ዘጎናጸፍ ብምንባሩ ድማ እፎይታ ተሰምዖ ኖህ ኣማሲኡ ንእስራኤል ረኺብዎ አንተ እንታይ ዳ ዝተነፅየት ደርሆ መሲልካ መፂካ እስራኤል ገጹ ምስ ረኣየ ዋዛኣ ቐደመ እንታይ ዳ ክመስል ደሊኻኒ ደርሆ ፈቲ ኣይኮነትን ክትንፀእ ካብኣ ዝሕይል ናይ ባህሪ ነገር ምስ ኣጋጠማ ከይፈተወት ንዝነፂዋ ክትቕበል ተገዲዳ ካርመል ረኺብከያ ነርካ ኢሎምኻ እሞ ገለ ተስፋ ሒዝካ መፂካ ክትኸውን እምንቶ ኣለኒ ብምባል ከም ዘይፈለጠ ክኸውን ፈተነ ኖህ ኣሕፂሩ ንዝቆረፆ ፀጉሪ ርእሱ ሓኸፍ ሓኸፍ እናበለ ክምልስ ተዳለወ እንታይ ተስፋ ከምፅእ ዳ ንገለ ደቓይቕ ኣብ ስቕታ ድሕሪ ምሕባእ ናይ ልቡ ግልፅልፅ ኣቢሉ ክዛረብ ጀመረ ዛይድ ሓብተይ ኣይነገረትካ እንድያ ፈፂማ በለ እስራኤል ሙሉእ ብምሉእ እናኸሓደ ኮነ ኢለያ ዘይነገረትካ ኣይጉድ እንድያ ጌራትኒ ክገርመካ ኣብ ሂወተይ ከምታ ሽዑ መዓልቲ ደፊረ ዝፈልጥ ኣይኮንኩን ንካርመል ስምዒተይ ክነግራ እናሓሰብኩ ሃንደበት ብድድ ኢላ ወሲዳታ ንሓፍቱ ወንጀለ ናይ ዛይድ ሞ ይፅንሓልና ዝበልካኒ ፈፂማ ይኣምኑኒ ከመይ ጌርካ ዳ ኣብ ሓደ ለይቲ ደፊርካ ሓዲር እንታይ ሕሉፍ ድፍረት ዘስንቕ መግቢ በሊዕካ ነርካ ዲኻ እናተዋዘ ሓትቶ ኣይ ምንም ዝበላዕኮ የብለይን ብምባል መለሰ ኖህ መሰል ኢሉ ክዛረብ ኣይመረፀን ንርእሰይ እውን ገሪምኒ እዩ ገጽ ካርመል እናረኣኹ ክዛረብ ከመይ ኢሉ ከም ዝመፀለይ ይገርመካ እዩ እንታይ እሞ ክኸውን ዛይድ ሓብተይ ኣብ ፅሩይ ማይ ዓለቕቲ ኮይናትኒ ንዛይድ ምውቃስ እንደግደፎ ሓልዮትካ እንተዘይህልዋ ስለምንታይ ምስ ካርመል ከተላለየካ ድኺም ትብሎ ባ ፍለጥ ትሚለ እንተሰማዕኩኻስ ስለምንታይ እሞ ከተላለየና ተበጊሳ ሃንደበት ትወስዳ ከምኡ ትገብር እንተኮይና ከተላለየኒ ነበራ ካርመል ድሕር ደጊም ከም ጥዑይ ሰብ ከም ዘይትርእየኒ እያ ጌራትኒ ከመይ ጌርካ ሕጂ ትሕለቐላ እሞ ፀገም ተፈጢሩሎ በለኒ ከኣምነካ ሓፍትኻ ከተላለየካ ተበጊሳ ክትበቅዕ ንዕና ኢላ ክትኸይድ ዝገበራ ምክንያት ክትነግረኒ እንተዘይደሊኻ ገለ ነገር ኣሎ ከይዕለልኩም ዳ ከመይ ጌራ ሒዛታ ትኸይድ ተኻቲኹ ከዛርቡ ሃቀነ እንታይ እሞ ክብል ብምባል ኣፅቀጠ ቁረብ ዳ ዘየድሊ ዘረባ መሊቑካ ከይከውን ይስክፍታይ ኣይሰከፍ እንተተቐራሪብና ብጋሃድ ንዘራርብ ሓንቲ መለክያ ረቂ ሰትየ ነይረ ንሱ ድማ ይቱ ምክንያት ዝኸውን ኢለ ዝሓስቦ ኣጋጣሚ ሰዓል ሒዛትኒ ስለ ዝነበረ ኣረቂ ድማ ፈውሲ ሰዓል ስለ ዝብልዎ ሰትየ ሕሙም ዲኻ ካብ ቃላቱ ንላዕሊ ብዓይንቱ ዝዳህሎ ይዛይድ ከመይ ጌርካ ኣብ ቅድሚ ብፍቕሪ ሃነይነይ ዝበልካላ ጓል ኣረቂ ትሰቲ ሰኽራሚ እንተበለትካ ሰዓል እንተሓሚምካ ካልእ ፈውሲ ዘይትመርፅ ምክንያት ጌርካ ክትሰክር ስለ ዝደለኻ እምበር እዚ ትብሎ ዘለኻ ሓቂ ይኮነን ስለዚ ዛይድ ዝወሰደቶ ስጉምቲ ቅኑዕ ኮይኑ ይስማዓኒ ጌጋ ከይትፍፅም እያ ኣልያትካ ስለዚ ከተመስግና ጥራይ ዝግባእካ ቀዊሉ ጠመቶ ኖህ ፀጉሩ ኣብ ምፍሓር ኣተወ ንዛይድ ዘይኮነ ንነብስኻ ንቐፍ ኖህ እዚ ዝገበርካዮ ጌጋ እዩ መርገፂኡ ኣፍለጦ ካርመል ስራሕ ቅድሚ ምዕፃዋ ናብታ ክዳና ክትቕይር ናብ መቐየር ክፍሊ ተምርሕ ዝነበረት ሰናይት ስዒባ ብስራሕ ደልየክ ስለ ዘለኹ ምስ ወፀና ሻሂ ከስትየክ ፍቓደኛ ዲኺ ክትብል ሓተተታ ሰናይት ናይ ካርመል ሕቶ ሃንደበትን ዘይተጸበየቶን ስለ ዝኾና ዓይንታ ፍጠጠት ጠንቂ ባእሲ ሃይልን የውዲትን ንሳ ምዃና ስለ ዘይትዝንግዕ ካርመል ዘቕረበትላ ናይ ሻሂ ዕድመ ኣሰኪፍዋ እዩ ብሰሙኑ ብዝፈጸመቶ ናይ ምስዋር ተግባር ክትጣዕስ ያቀንያ ካርመል
ሻሂ ከሰይክ ምባላ ድማ ናይ ነገር ቅንዕና ኮይኑ ኣይተሰማዓን ሰናይት ኣብ ልዕሊ ዮዲት ዝበፅሐ በደል ኣብ ልዕሊ ሕማቕ ሳዕቤን ከይህልዎ ስጋኣት ሓደራ ካርመል ከም ናይ ዮዲት ተሓላቒት ስለ ትሪኣ ካብ ስራሕ ከይተባረራ ስጋኣት ነበራ ናይ ዮዲት ፈኸራ ካብ በዶ ዝተበገሰ ኣይኮነን በለት ምስ ነብሳ ካብ ስራሕ እንተተሰጊጋ ካልእ ስራሕ ክሳብ ትረክብ ኣብ መነባብሮ ስድራኣ ፀገም ክፍጠር ምዃኑ ተኣምን እያ ኣምላኽ እንከሎ ዘጨንቕ ይብለኝ በለት ግብሪ ኣምላኽ ከም ዘይሰርሐት እናፈለጠት ፀገም ከጋጥማ እንከሎ ቀልጢፋ ፈጣሪ ትዕቆብ ዝራህዋ ክመስላ እንከሎ ድማ ዘኪራቶ ኣይትፈልጥን ከይመሰኪ ትስከፍ እንተሊኺ ባዕለይ ገዛ ሃብፀሓቄ ካርመል ንስቕታ ሰናይት ባዕላ ብምትርጓም ገዝኣ ንምብፃሕ ከም ትተሓጋገዛ ሓበረታ እንታይ ቆፀራ መሳለለክ ድዩ ሰናይት ዝሃበቶ ግብረ መልሲ ስለ ዘይነበራ ካርመል ሓተተታ ኖ የብለይን ሰናይት ግብረ መልሲ ክትህብ ተገደደት ይቕሬታ ግበርለይ ኩነታትከ ከይሓተትኩ ብዛዕባ ጉዳይ ጥራይ ተዛሪበ ካርመል ጌጋኣ ምስ ተረድኣ ተመቕሊላ ይቕሬታ ሓተተት ናይ ድሓን ዲግና ካርመል ኣብ ውሽጣ ዝነበረ ስጋኣት ስለ ዝደፍኣ ሓተተት ካርመል ኣይመለሰትላን ሞባይላ ድምፂ ስለ ዝገበረት ክትቕበላ ነይርዋ መሳወሪት የመሳወሪት ድሓን ክትርኢኒ ኢኺ እታ ኣብ ሱፐርማርኬት ዝነበረት ዮዲት ነታ ካብ መቐየሪ ክፍሊ ንዝተቐልቀለት ሰናይት እግሪ ካርመል ክትማዓታ ጀመረት እታ በደላ ዝተረድኣ ሰናይት ግና ምንም ግብረ መልሲ ከይሃበት ኣፅቀጠት ቀና ቀና ንኣኽዳ መንካሓተኪ እቲ ንፅቡቕ ኣዳ ንሕተትወ ንስኺ ፅብቕቲ ኢኺ ኣባጮወት ሰናይት ከምቲ ዝጀመረቶ ብትዕግስቲ ክትቕፅል ኣይከኣለትን ንመልክዓ ዝጠቅስ ድቦላ ቃላት ምስ ሰዓበ ነድሪ ስዒርዋ ናይ ዮዲት ዘረባ ክብራ ኣብ መሬት ዝድርቢ ነይሩ እንኳዕ እኳ ዓይኒ ዘለና ኾና ዓይኒ እንተለክሞ ኣነ ኸማኽዲ እስከ ኸሓተኪ ኣዒንታ ተኺላ ንዝቕፅል ዘረባ ተዳልወት ኣወዳት ንፍቕሪ ሓቲቶም ክደፈልጡ ሃይለ ዘይሓተተኒ እንተኾንኪ ከምኣቶም ንዓይ ኣይሓቱንን እዮም መለሰት ሰናይት ሕነ ክትፈድና ሓሰበት ህዊ ንስኽን ከምኡ ኢልክን ኣንታ ሕፈርስከ ቅንእዲ ዝኹሉ ዘዛርበኪ ዘሎ እሞ ምስ ፈጣሪ ክተባእስ እምበር ምስተን ዝተሓተትናዳ እንታይ በዲልናኪ ሃይለ ድማ ይትረፍካ ሓታ ክጥምታ እኳ ስግድግድ ተብለኒ ኢሉኪ እዩ ከራኽበኬ ኣራኽብኒ መለሰት ዮዲት ኣይ ካብ መልክዕ ኣይ ካብ ጠባይ ካብ ኩሉ ተሪፍክ በቃ ኩሉ ዘይብላ ጓል ኮንክስ ነዚ ዓለም ከመይ ኢልኪ ክትነብርያ ምዃን ዕድሜኸ እውን ከም ንፋስ መንጠለይን ሸቢቡ ተዓዚሩ እዩ ዮዲት ዝነበራ ሕርቃን ሙሉእ ብምሉእ ኣራገፈቶ ኣንቲ ግደፊ ንፅይ ከየብለኪ ሕርቃን ሰናይት ኣብ ጥር ዝበፅሐ ንፈልጠኪ ኢና መላሓስ እዩ ሓይልኺ ተጻሪፍክ ግና ትኸድኸ ይመስለኪ ኣነ ሰናይት ኣነ ሓሳብ እንተፀሚደ ትፈልጥኒ ኢኺ ኣይኮነን ንስኽ ካርመል እውን ተፍርሐኒ ይኮነትን ሃደደታ እስከ ተንግፍኒ በለት ዮዲት ንባእሲ ድልውቲ ኮይና ዝገበርክ ጌርኪ ትምንዲኺ ተባሂልኪ ሓቂኺ ኢኺ ሕጂ ድማ ሕሉፍ ሓሊፍከ ምስ ካርመል ክትገጥም ደሊኺ ኣንቲ ንስኽስ መጥፍያ ዝብራህ ጓል መኣምን ይኽመስለኒ ካርመል ሰራሕተኛታታ እናተታረኻን ከለዋ ሞባይል ኣብ እዝና ፀጊዓ ኣተወት ሓንሳብ ሞፅንሓኒ ዝብል ዘረባ ተዛሪባ ድማ ናብ ሰናይት ኣተኮረት እንታይ ዳ ዋዕዋዕ ትብላ ኣበራርያ ንኽልቲአን እናጠመተት ሓተተት ዮዲትን ሰናይትን ንገለ ኻልኢታት ስቕ ኢለን ድሕሪ ምጽናሕ ንሳያ ስም ክተልዕል ዘላ በለት ሰናይት ሓሳዊት ቅልጡፍ ምላሽ ሃበት ዮዲት ንስኺ ኮንክን ዋላ ካርመል ትግድሰኒ ኩነትን ክትብል ፀናሕኪ ኣንቲ እንታይ ኽን ንስኻት ግን እዚ ቤት ስራሕ እምበር መከራፈስ ድዩ ዝመስለክን ዘሎ ግደፋ ድሓር ካርመል ከምዚ ጌራትን ኸይትብላ ካርመል ስምዒታ ክትቋፃፀር ኣይከኣለትን ሰናይት ሕለፊ መኪና ፅንሕኒ ዮዲት ድማ ስራሕ ዓፃፂኺ መፍትሕ ረክብኒ ትእዛዝ ዘሕለፈት ካርመል ናብታ ዘይተዓፅወት ሞባይላ ተመልሰት መበል 39 ክፋል ተኸታታሊት ልብወለድ ዛንታ ገያሽት ልቢ በዚ ተዛዚማላ መበል 40 ክፋል ኣብ ዝቕፅል ተኸታተሉ